سلام نايماكي ميديا تخاتلتي كميل لكم أنحنا دحانينا እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ተምኒትናዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣምእና መምሃሪትን ዝበልናያ ዛንታ ናባኹም ሂዝናያ ቀሪብና ኣለና ግና ቅድሚ ናፍቲ ዛንታ ምባልና ነስ ቻናል ሓደሽቲ ሰባት እንተዳሕልኹም ነስ ቻናል ሳብስክራይብ ብምግባር ነስ ዛንታ ጀምርዎ ክንብለኩም ንፈቱ ናፍቲ ዛንታ ክብለኩም ሰናይ ምክትታል እንታይ ትመኽሩኒ ብወልፊ ግብረ ሕቡእ ይሳቅ ኣለኹ ሰላም ክቡራት ተኸታተልቲ ናይማኪ ሚድያ ፈለማ ነዚ ዛንታይ ሰሚዖም ፀገመይ ንኽፈትሕ ዛንታይ ናብዚ ቻናል ንኽቐርብ ንዝተቐበሉኒ ናይማኪ ሚድያ ቻናል ከመስግን ይፈቱ ንኹሉ እተህቡኒ ምኽሪ ድማ ኣቐዲመ እንዳመስገንኩ ናብ ዛንታይ የብለኩም ሹመይ ንድሕንነተይ ክብል ክዕቁቦ ንግዚኡ ግና ሳዳም በሉኒ ኣብ ኤርትራ ኣብ ደሓን ዝኾነ ስድራ ቤት ይዓብየ በቆፃፅራ ኤርትራ 2010 እየ ናብ ስግረዶ ቦፂ ከም ኩሉ ሰብ ድማ ብባሕርን ብሳሕራን ኣብ 2014 ኣብ ኣውሮፓ ጀርመን ኣቴ ኣብ ሕዚ ሰዓት ወዲ 28 ዓመት እየ ዘለኹ ጀርመን ካብ ዝኣቱ ኣስታት 9 ዓመት ኣቁፂረ ኣለኹ ጀርመን ምስ ኣተኹ ትምህርቲ ተይተመሃርኩ ኣብ ኣማዞን ዝተባሃለ ትካል ኣሻጊ ንብረት ኮይናየ ዝሰርሕ ነይረ ናይ ትምህርቲ ነገር ጠናጢነ ቀጥታ ናብ ስራሕ ንኽኣቱ ዘገደደኒ ነገር ፍትወት ቅርሺ ዘይኮነስ ገና ኣብ ኤርትራ ተለኹ ጀሚረ ንትምህርቲ ዝነበረኒ ርእቶ ብዙሕ ስለ ዘይኮነየ ሕዚ ክልተ ሽፍቲ ዝሰርሕ ብምዃነይ መዓዝ መሽዩ መዓዝ ወጊሑ ኣይርድአንን ሓደ ግዜ ሰብ ንስራሕ እንትወፍር ኣነ ንገዛ ይኣቱ ሓደ ግዜ ድማ ከም ሰበይ ኣብ ሰዓተይ ይወፅእ ኣብ ዝሰርሐሉ ኣብ ኣማዞን ዝሰርሑ ሰራሕተኛታት ከምዚ ኸማይ ፍልጠት ዘይብሎም ብትሑት ቅርሺ ዝሰርሑ ብዙሓት ኤርትራውያን ከም ዘለዉ ዘይፈልጥ ኣሎ ኢለ ኣይሓስብን እየ ውያው ይኹን ቋንቋዊ ፍልጠት ዘይብልካ ምዃን ኣመና እዩ ዘጉሄካ ኣብዚ ስራሕ ካብ ዝጅምር ዝሓለፉ 7 ዓመታት መዓልተይ ተመሳሳሊ ዝነበረ ወትሩ ስራሕን ድቃስን ጥራሕ ካልእ ነገር የለን ኣብ ሕዚ ሰዓት ኤርትራውያን መሳርሕተይ ዋላ እንተሓለውኒ ኣሚነ ናይ ውሽጠይ ከም መኽሮም ዝኽእሎም ሰባት ግና ኣይኮኑን ኣብዚ ዘለኽዎ ቦታ ሰብ ሓዳር እምበር መናእሰያት የለውን ኣብ ዕረፍቲ ሰዓተይ ዝረኽቦም ቀረብቲ ሰባት የብለይን እንተበልኩ ምግናን ኣይኮነን ሕዚ ግና ናብ ዋና ሓሳበይ ክኣቱ እዚ ሕማቕ ግብረ ሕቡእ ካብ ዝጅምሮ 3 ዓመት ኣቁፂረ ኣለኹ ኣብቲ ፈለማ ዝጀመርኩሉ እዋን ን10 ደቂቕ ስምዒተይ የርኪአ የቋርፆ ነይረ እንተሎሚ ግና ግዜ ብዘቁፀርኩ ቁፅሪ ዳርጋ መዓልታዊ ክርኢ ጀሚረ ኣብ መዓልቲ እንተነኣሰ 1 ሰዓት ግብረ ሕቡእ ተይገበርኩ ደቂሰ ወይ እውን ስራሕ ወፊረ ኣይፈልጥን እዚ ነገር ወልፊ ከም ዝኾነኒ ክፈልጥ ዝጀመርኩ ሓደ መዓልቲ ናብ ቤተሰብ ሆላንድ ኣብ ዝኸድኩሉ ግዜዩ ተፈሊጡኒ ናብኡ ምስ ከድኩ ኣብ ቅድሚ ሰብ ከፍ ኢለ እናተፃወትኩ ኣብ ሞንጎ ግብረ ሕቡእ ቃሕ ይብለኒ ክገብር ይደሊ ሰባት እናዋግዑኒ ዘይምስማዕ ኣብ ዕላሎም እውን ዘይምስታፍ ምስ ጀመርኩ ምኽንያተይ እንታይ ምዃኑ ክርድአኒ ጀመረ ናብ እንዳ ቤተሰብ ን5 መዓልቲ ኢለ ዝኸድኩ ሰብ ብሰንኪ እዚ ምኽንያት ሓላፍየ ብቁልጡፍ ናብ ስራሕ እቶ ኢሉነሎ ኢለ ኣብ ሳልስቲ ተመሊሰ ካብዚ መዓልቲ ንድሓር መገሻን ናብ ሰብ መሕዋስን ክጸልእ ጀሚረ እዚ ነገር ካብ ዝጅምር እተን ኣብ መዓልቲ 50 ዘይኾና ዝሰርሐን
كوش أبون أقواري تأين أسبورت خصالق جميرة أمنا لعلمتن سنيفة نجارات قلتيفة مرسع كبزح جميرة كاب سراح نجازاي مستملسكو سبورت مسراح مقب مبلع أي الرأينن نعايز الرأينن نجر حدا نجرن طرحيو نسون قبر حبو طرح مقب خمت زقبا أيبلعن حدا قزا كاب عراتي تساخو ناي سراح ساعاتي بزحني إذا نجر كسوات أنز جمرة نايك أدم مسلي مسناي لومي مسلي انت الناس أترويو قدم شدشت عمد زنبراني تحقواس يبزح قدم شدشت عمد زنبراني ناي ملك عيد صباق يبلጽ بفلاي دما أفتقزا مس محبرة سب زنبراني قررب لو مز خسرقوه خويني سمعني سم قرابي فتون نابن دا سم مخدس يبلنن كالي سابقون تخونا قزاين تمدز كحيب لنن سلا ذكورات حواتي مخروخم يدلين اللو انتاي تمخروني أمنايا زحرق زلخو قبري أمنا يحفرن اللو بجاخم نايما كيميديا تخطاتلتي تقدسكم مخروخ مقامتو لي أناون كم ببويا كاب حوكم صدام تقمات أحاقر جرمن سلام نايما كيميديا تخطاتلتي لومي حزالكم قريبا زنبركو زانتا نزي مسل نيرو حونا سادام كابانا مخرس لزدل زلو حساب رئيتوخم ازي يتقمكايو اتبلو مخري او ناي كومنت مصحف بوتا قدفولو نس چانال حدشت سبات انتدع حليهم سابسكرايب بمقوار نتاني دول ملكت بمنكا ناي چانالنا ناي وطرو تخطاتلتنا كتخونن اللابو أبز چانال حساب رئيتو انتدع حليكم أو ناي كومنت مصحف بوتا حساب رئيتوخم كتقدفولنا تخليوخم نس چانال ناب كل سبن مبزح شير بمقوار نس چانال لايك سابسكرايب كومنت مقوار كي ترسعو كنبلاكم نفتو أبز چانال زانتاخم كقربالكم اتدالي سبات انتدع حليكم بوشت مسمر كتزرارونا تخليوخم بقصالي بخالي زانتا بخالي مدب بخالي حساب كساب نراخب ساسنا ينخلاتنا كساب مودعتا مسانا سلز اناحكم كبرتي حابلنا تشاو